ሰላም፣ እንኳዕ ደሕና መጻኹም ናብ ሙሴ ሾው። ያው ሎማዓንቲ እንደገና ኣብ ቲክቶካት ዝገራርሙን ዘስሕቑን ቁም ነገር ዝሓዙ ቪድዮታት ናባኹም ሒዘ መጽአ እኒአኹ። ንሳቶም ድማ ዳዊት ጥራይ ዕርቃኑ ተዘርጊሕዎ እኒኦ እናተባሃለ እዩ። ሪኻ ዶ ሸላ ዓርከይ፣ እቲ መዓኮሩ ሲጎይ ገለፍቲ ዓራት ሽዱዱዱዱዱዱ ግብል። ሪኻ ዶ ደቂሱ ከሎ እያ፣ ደቂሱ ከሎ እኳ እሞ ከምኡ ቢሎም። ብዙ ቀጺልና እውን ሞኒካ ሰይጣን ኣምላኺት እያ እንዳተባሃለ እዩ። ኣፋ ኣብ ዝሃባ ትዛረቦም ዘይሓላፍነታውያን ነገራት ንሰምዕ ኢና። ኣነ ከዓ ዝሰምዕ ከም ከምኡ እውን ከተማ ዓርሰይ ከጥፍእ እየ እንዳበለ እዩ። ኣነ ህይወተይ ተጥፍኤ ሊሊ ሰገን እያ ትሕተት ብህይወተይ። ያው ጋይስ፣ እዚኦም ብቻ ይኹን እንደገና ካልኦት ዋሕዘና ለብሉ ቪድዮታት ናባኹም ሒዘ መጽአ እኒአኹ። ኣቱም ሰባት፣ ኣቱም ሰባት፣ ከመይ ኣለኹም? ከመይ ኣለኹም? ያው ሎማዓንቲ እንደገና ብልገርምና ብለስሕቑ ብቁም ነገር ዝሓዙ ቪድዮታት ናባኹም መጽአ እኒአኹ። ካብ ሎማዓንቲ ያው እስኹም እንደገና ነዚ ቻናል ሓድሽ ዝኾንኩም እንደገና ሰብስክራይብ እና ላይክ ምግባር ጀምሮ። እዚ ቪድዮ እዚ ያው 950 ቤተሰብ ወይ ድማ ሰብስክራይበር በፂሕና እኒና ደቂ ዓበይቲ። እስኹም እንደገና ሰብስክራይብ እና ላይክ ምግባር ጀምሮ። እዛ ቪድዮ እዚኣ 1000 ነትያ ደቂ ዓበይቲ፣ ላይክኻ 200 ነትያ ደቂ ዓበይቲ ላይክ። ቀጥታ ናብ ቪድዮ። እስቲ ከም መእተዊ ትኾነና እዛ ናይ ሓፍትና ሎሎትን እያ ሰሚዕና ንምጻእ። እዚ ቪድዮ እዚ ከይትሓልፍዎ ናብ ኩሉ ሰብ ደሞ ሼር ግበሩለይ። እሺ። ክትወልዱ ክትዘምዱ ውላድ ክትርእዩ ትደልዩ ኣወዳት 500,000 ዶላር ቅርሺ ማለት ልዕሊ 60 ሚልዮን ቅርሺ ዘይብልኩም ንሓዳር ከይትምነዩ። ዝሓሰብኩም ሰባት እንድሕር ሃሊእኹም ንጥሪ ተፋትሑ። መሰል ደቂ ኣንስትዮ ይከበር። ኦኬ። እርግጠኛ እየ። ዝኾነ ነገርማ በሊዑ ኣሎ። ዝኾነ ነገርማ በሊዓ እያ። ኣወዳት ጠጠው ቢላ ተውዕለና ደልያ። ሓዳር ለይብልና ክተውዕለና ደልያ ደቂ ዓበይቲ። ተለኻኸም እዩ። ተለኻኸም እዩ። እዛ ናይ ሓፍትና ትሰምዓ ኣለኽን እንተሃለኽን ኣጓላት፣ በዚኽን ሓዳር ከም ዘይትደልያ ኣረጋጊጽክን ኢኽን። ትርትዋይ! መን ይለኽፈኪ? እሺ። ኣብዚ እኒአ ሓደ ምጥሩስ። ንሕለፊ። ኣይፈለጠኒ ቃሉ። ሕለፊማ። የታረድኩት ሰኔ 15 ቀን ነው። ኣበይ ማን እዩ? ጓል እዛ ቀንጫጭ፣ ሓደ ቦይኒ ኢለ የለኽኒ። ናበይ ጽግዕ ጽግዕ ትብላ? ዝወደይ ምስ ደረትኻ ምስ ማእገርኻ ይንበር። ብኽፉእ ጥምተካ ዓይኒ ፍዙዝ ብርኩ ድንዙዝ ይግበሮ። ኣሜን ድበል ጓል እዛ ጠሓኒ። ቀጠንቲ ወዳት ተበሊዕና። ቀጠንቲ ወዳት ተበሊዕና። ደቂ ዓበይቲ ሰብስክራይብ እና ላይክ ላግበርና ንሕለፉ ደቂ ዓበይቲ። ከምኡ ናብቲ ናይ ቲክቶክ ጉድ ክንኸትል እንደገና ሰሚዕና ንምጻእ እስቲ። ሰሚዕኩም ኣይሰማዕኩምን? ትርዋዕ ሓዲራ ሸዊት። ሸዊት ዓጣሪት። ምጥራብ ኢዳ። ሚናስ ከዓ ትፈልጥዎ ኢኹም፣ ወታሪ። ሚናስ፣ ኣነስ ሚናስ እሲ ወላ ናይ ሰበይቱ ሓፍቱስ ዝገድፍ ኣይመስለንን እዩ። ወታር ነገር እዩ። ከይሰምዐና ጥራሕ ደኣ። ሚናስ እሲ ወላ ናይ ሰበይቱ ሓፍታስ ዝገድፍ ኣይመስለንን እዩ። ወታር ነገር እዩ። መሸኒት ክፈቱ መዓት እዩ። ንሸዊ ደኣ እንታይ ኢሉ ክገድፋ? እሳ ኸዓ ቅልውቲ ነገር እንድያ። እሱ ኸዓ ዝያዳይ፣ ዝያዳይ ድብላ ነገር ከኣላ። ናይ ሚናስ ነገር ዝያዳይ፣ ዝያዳይ፣ ዝያዳይ እንዳበለ ሸዊት ዝያዳይ ተሰሚዓ ዳ ባዕላ ትድይቦ። ሸዊት ዝያዳይ ተሰሚዓ እሳ ባዕላ ትድይቦ ናብ ላዕሊ። ያው ደቂ ዓበይቲ ዘሪእኹም ኢኹም ኣብ ቲክቶክ ተኣቲኻ ለይስማዕ ጉድ የለይ። እምዚኣ ጌርካ ተዋርደላ ደቂ ዓበይቲ። እስኹም ጥራይ ላይክ ምግባር ከይትርስዑ ኢኹም። ንቐጽል። እስቲ እዛ እዚኣ ናይ ሓፍትና ይቅርታ ሓውና ሪና ንምጻእ እስቲ። ኣነ ግርም ዝብለኒ እሺ። ብጣዕሚ ዝገርመኒ ናይ ኣጓላት ዕድመ። ንስኻ እንታይ ኢኻ? ቀስ ባበል ዓውዓው ኣይትበለኒ። ናይ ኣጓላት ዕድመ። እስካብዚ ድረስ እየን ዝሕስዋ። ዋ። ቅድሚ 5 ዓመትስ ዝገጠመኒ ማለት እዩ። ቅድሚ 5 ዓመት 21 ነኺቢራስ፣ ሕዚ በርደይ ተጸዊዐስ 21። ወይ ሓፊረ፣ ሓፊረ ብስሩ። ኣታ ክንደይ ትብል በላ። ኣታ ክንደይ፣ ዋ። ኣረ ዕዳጋ ናብ ስሩ፣ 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 ክንሲ፣ ሲክም። ሓሙሽተ ሽዱሽተ ዕድመ፣ 10 ዓመት ዝሃባ እኒዋ። 36 ገይር፣ 26 ትብላ። ኣብ ደቂ ዓበይቲ፣ እሱ እኳ ነገሩ ሓደ ነገር ሓቁ እንድዩ፣ ግን ላፍታ ናይኻ ምጽእ ክንብል ከለና እንታይ እዩ? ኣጓላት ለጭሕን ምውጻእ ጀሚረን ግዲ። ኣጓላት ግና ዕድመ ምሕባእ ብጣዕሚ ኢኽን ትፈትያ። ኣነ ምሳይ ዝተማሃረት ካብ ኬጂ እያ ማለት እዩ። ኣነ ሸምጊለ 40፣ 50 ዓመት ትበጽሕ ተለኹ፣ እሳ 20 ተኢላትኒ፣ ኣነ ኣታ፣ ዋይ፣ ትርትዋይ! ንቐጽል ስና ቪድዮ ላይክ ምግባር ከይትርስዑ። ከምኡ እውን ዳዊት ወይ ድማ ኣብ ቲክቶክ ንፈልጦ ዳዊት ሃይለ እናተባሃለ፣ ቪድዮ ተታሒዝወሉ ነገራት እንዳተለቐቐ እዩ። እስቲ ከም በልኹም ስምዑኒ ኢኹም ደቂ ዓበይቲ። ኣሕ ዳዊት፣ ኣጆኻ ደሓን ገሪ ምዃንካ ይሃስየካ እዩ። ኩሉ ግዘ ኣይትጨናነቕ። ሚስጥር ከኣ ኩሉ ግዜ ተሓቢኡ ኣይሕባእን እዩ። ዲያና ቪድዮ ጥራይ ነብሱ ከሎ ሒዛትሉ ከም ዘላ ተረጋጊጹ ኣሎ። ዲያና ትበሃል ጥራይ ነብሱ ወይ ድማ ጥራይ ዕርቃኑ እናሃለየ ቪድዮ ሒዛትሉ እንዳተባሃለ እዩ። ዲያና ብቕጽለ ቢልና እውን ካልእ ኢለ ካልእ ኢልና ወጻኢ ደቂ ዓበይቲ እስቲ ርኢና ንምጻእ። ዴቭ፣ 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 እንታይ ኮይኑ ትፈልጦ? እንታይ ኮይኑ? ትፈልጥ ኢኻ። ንስኻ ዲያና ትፈልጥ። ንስኻ ዲያና ትፈልጦ። እ? እንታይ ኣይትበለን፣ ሃ ኣይትበለን፣ ላህማም። ንስኻን ዲያናን ትፈልጦ። ናይ ምንታይ ኣነን ዲያናን ክንፈልጦ? እንታይ እሱ? ታስቕ እንዶ በል። ዋ፣ ክነግረካ ኢልካኒ እኮ፣ ኣረዳእኒ እንታይ እሱ? ኣይተረዳእኒ። ኣነ ኦኬ። ዝሰማዕካ ቪድዮ ተታሒዝዎ ጥራሕ ነብሱ እንከሎ። ንመን ማለት እዩ? ዳዊት። መን ሒዝሉ? እንታይ ይብለኒ ኣሎ? ዋ፣ እንታይ ትብለኒ ኣለኻ እምበር እስኻ? ብኣፈይ ገይሩ ንሱ ይዛረብ ዘሎ መስለኒ። ዳዊት ኣበይ ናይ ምንታይ ቪድዮ? መን ደኣ ሒዝሉ ቪድዮ? ያው ደቂ ዓበይቲ ሰሚዕኹሞ ኢኹም፣ ካብ ናይ ኣፍሸላ ባዕሉ ማለት እዩ። ቪድዮ ሒዛትሉ ነገራት እንዳወፀ እዩ ዲያና። እሱ ደገና ሓቂ ድዩ ሕሾት ደገና ባዕሉ ጎይታ ይፈልጥ። ደቂ ዓበይቲ እንዳበል ሓድሽ ኢንፎርሜሽን ተወፅዩ ባዕለይ ከምፀልኹም ኢና ኣብዚ ዝኒኦ ቻናል ማለት እዩ። ደቂ ዓበይቲ ሰብስክራይብ ገሩ ኢኹም። ደቂ ዓበይቲ ኣብዛ እዚኣ እኒኣ ሽሕነት እያ። ደቂ ዓበይቲ ነቐፅል ሲና። እዞም ኤርትራውያን ግን ተረዳእኒ። ተረዲኣኒ። እሺ። ሎሚ ትድቅስ ምሳኻ ሓወይ ትብለካ። እንታይ ሓወይ ትብልና? ሓዳር እኮ እያ ደለክ። ሓፍተይ ትብል ሲኒ ኣነ ጻዕዳ ክንደይ ጻዕዳ ዝደቀስኩ ኣነ ምስ ክንደይ ጻዕዳ ዝደቀስኩ ሓፍተይ ክትብል ንዓይ ክስሳዕኒ። እንታይ ዓብሰል? ኣነ እኮ ሓዳር እኮ ኣይደልን። መዓስ ንሓንቲ ደቂቕ ደለኪ ኣነ። ኣነ እብለኩም ኣለኹ፣ እብለካ ኣለኹ፣ ዛት እብለካ ኣለኹ። ሓቅነት ንዛረብ። ሲልካ እዚ ሲልካ ናይ ሓንቲ ሰዓት ወይ ሸላ ሸላ ኣይኮነን። ናይ ሓዳር ደለኹ፣ ሓዳር ደለኹ። ከምዚ ጸወታ የለን። ኣብ ህይወት ጸወታ ይጻወት። ወላ ወላ ተባዕታ ሸላ ሸላ ንዓኻ ኢለ ወላ ወዲ ይኹን ወዲ ጓል ትኹን ኣነ ጉዳይ ኣይኮነ ኣነ ወዲ ማለያ። ኣዎ። ሲልካ፣ ኣነ ንሰዓት፣ ኣነ ክንደይ ሰዓት፣ ኣነ ሲ ጓል ኣንስተይቲ ሲ ይወግፋ እኮ፣ ይወግፋ፣ ይወግፋ፣ ይወርደላ ወላ ኩሉ ይገብረላ። ኣንስተይቲ። ኣነ ባዕለይ ኣለኹ። ናብራይ ንሱ እዩ። ኣዳም ግን ተረዲኣኒ። ንስምዒት ጥራይ ኮንክን ተረድኦ፣ ንስምዒትካ ጥራይ፣ በቃ፣ ኣብ ስምዒትክን ከሎ ጥራይ ክድውለይ፣ ሓወይ እንዳበልካ፣ ኣብ ስምዒትክን፣ ስምዒትክን፣ ስምዒትክን ተጠንቀቒ። ኣነ ሰበይቲ እኳ ኣይደለ፣ ሓዳር እኳ ኣይደለ። ስምዒት ክወፀልክን ንዓያ ሓራ። ያው ደቂ ዓበይቲ ሰሚዕኹም ኢኹም። ሸላው እንታይ እዮም ዛለ እንዲያምን ብሓድና ሓደርካ ብሓድና ተሰዓዓምካ ኣሕዋት ማልኳ ንእሽተይ ክኸብድ እንዲ ደቂ ዓበይቲ። ዛብዚኣ ነገር ግና ባዕለይ ክፈትሐሉ እየ ንሸላ። እንታይ በሉኒ ካብ ሰብስክራይበር ሓንቲ ጓል ከምፀሉ እየ። ትፈትዮ ታሊኽ ማለት እዩ። ኣይትናደዳ ደቂ ዓበይቲ ኣወዳት ለከም ፀልኹም እየ። ተረጋግዑ፣ ሰብስክራይብ ጥራይ ግበሩ። ከተማ ዝበሃል እንደገና ናይ ቅርሽታት ኣተኣኻኺቡ ነይሩ። ሰሪቕዎ እናተባሃለ ዝኾነ ዜና ተወሪ ነይሩ። እሱ ይመስለኒ ተለይተጋጊ። እዚ ገንዘብኩም ገለገለ ዝብል እኒኦ ቪድዮ ባዕሉ ለቂቑ እኒኦ ደቂ ዓበይቲ፣ እዚ ሰሚዕና ንምፃእ። እዚ ገንዘብኩም፣ እዚ ገንዘብኩም ቆረጠ። ምስ ነጊረካ ቆረጥ እንታይ ኢልካኒ? እዚ ገንዘብኩም። እዋ፣ ሓንሳብ ናይ 625 ቅርሺ ምሳኹም፣ ምሳይ ኣለዋኹም። እንታይ ደሊኹም ድሕሪኡ? እዋ። ነገር ሕጂ እንታይ ኣምፅኦ? ኣነ ህይወተይ ተጥፍኤ ሊሊ ሰገን እያ ትሕተት ብህይወተይ። ኣታ ከተማ ከምኡ ይትበሉ፣ ሓንሳብ ክንዛረብ፣ ከተማይ፣ እዚ ሓንሳብ መቆረፂ ሓወይ፣ ክትም ሓወይ ሓንሳብ መተራጋጋ። ኣብዚኣ ዘለኹም ደቂ ሓወቦይ ማለት እዩ። ኣብዚኣ ዘለኹም ደቂ ሓወቦይ። ኖ፣ ኖ፣ ኣነ ህይወተይ ተጥፍኤ ሰገንን ሊሊ እያ ትሕተት። ሊሊ ተደበሪ ይባቶም። ስለምንታይ ያው ደቂ ዓበይቲ ስማዕ ኢኹም። ኣነ ዓርሲ ተጥፍኤ ሰገንና ሊሊ እየን ክተሓዛ እንዳበለ እዩ። ዓርሶም ሊጥፍእ ተስፋ ንገብር ደቂ ዓበይቲ። እስኹም ደግና ሰብስክራይብ ና ላይክ ምግባር ከይትርስዑ። እዛ እዚኣ ናይ ደግና መስሓቂት ቪድዮ ስትሪና ንምፃእ። እሺ። ድሕሪ ሓደ eternity later. ሰዓት። ደቂ ዓበይቲ ትፈልጡ ኢኹም፣ ና ዓድና እያ። ተላፂኻ እያ ትወፅእ መስለኒ። ኣብ ዓድና ብቻ ኮንቲ ኢለ ዝሓስብ ነይረ። ኣነ ኣብ ዓድና ብቻ ይመስለኒ ነይሩ። ባህሊ ገለ ይመስለኒ ነይሩ። ግን ኣብ ውጭ ለለካ ሓቂ ኮይኑ ተጎኒኣ። ስለዚ እያ መስሓቂት ቪድዮ ሪና ንምፃእ ደቂ ዓበይቲ። ሓውኻ ሪኢኽካ እኒኦ ከይኮን ኣምፃያ ገለ ኢልካ። ዋ፣ ምሳኺ ቤት ብዝኹላይ ለዋጋዕኹ? ንስኻ ድያ ተፈሊጣ? ፕራንክ ክኾን እዮ፣ ኣነ ኣይኣምኒ። ፕራንክ ይበለኒ ክስሕቕ። እንታይ ፕራንክ? ውይ፣ ኣታ ኣበይ እኒኦ ነብስኻ ኸ? ወይኔ ኸ፣ እንታይ ኢኻ ትመስሎ? ኣበይ እኒኦ እዚ ሲክስ ፓክ ገለ ተርእየኒ ነበርካ፣ ገለ ኣበይ እኒኦ ብስሩ? ቅርጽኻ፣ ዋ፣ ኣበይ ዲኻ እዚ ሜክኣፕ እየ፣ ቆንጆ እየ፣ ሓሲባ ትመስሎ ቆልዓ። መልክዕ ገለ የብሉ እያ። ኣታ እዚ ብዝመልክዕኻ ዝስ ተማርጽ ኣለኻ። ዋ፣ መልክዕኻ ስትረእዮ ጠባቕ ገጹ። እንታይ ኢኻ ትመስል? ገራሚት ከ ንባዕልኺ፣ መዓንጣ ቁጥሪ 8 እየ ዝበልኽስ፣ እንታይ 88 ክትብሊ? ኣታ ትናገር ኣለኻ ዲኻ ብስሩ? ትናገር ኣለኻ ዲኻ? ኣነ ግሪ እንደለንኻሲ? ዋ፣ 34 ኪሎ ሜትር ብእግርኻ እናተጓዓዝኻ፣ እግርኻ ፓክ ኣውፂኻ ኒኻስ፣ ኣይጓዓዝ ይደኽመኒ እዩ ለለህ ትብል? ዋ። መኪና ግዲ ኢለክ ነይረ። ኢልካ ነይርካ እኮ ኢኻ። ኣቲ፣ ንስኺ እኮ ኣይፎን እኒአኒ እኮ ኢልክኒ ነይርኺ። ብሓሳብ ደኣ ኾነ። ብሓሳብ እኮ። ብጣዕሚ ኢለ እናድድ፣ እውነት ዝተጸበኹኻ ነገር ኣይኮንካ ንስኻ። ብጣዕሚ፣ ያው ኢና። ግን ብስልኩ ኢኻ ትጋነ። ምንም ንስኺ እኮ ኢኻ ትመስሊ። ግን ያው፣ ኣይ፣ ደሕና። ያው ኢና። ያው ኢና፣ ያው ኢና። ኩልና ሓሸውቲ። ሓሸውቲ። ያው ደቂ ዓበይቲ ሰማዕሞ፣ ኣብ ኦንላይን ትፋለጡ ኣጓላት ወይ ድማ ኣብ ኦንላይን ትፋለጡ ኣወዳት፣ ትፋለጡ ማለት እዩ። የብልና ኔና፣ የብልና ኔና ናብሎም ዓፋፍ ኢልኩም ትወስድወን፣ ብሰግንያኹም። እዛ እዚኣ ናይ ኣስትከሪእኩም ደቂ ዓበይቲ። ኣይፎን ኒኒ፣ ኣይፎን። ከምዚኣ ናገረኩም ትሽውደን ኣለኹም ተሃሊኹም፣ ኣነ ክጅምር እየ፣ ክጅምር እየ ደቂ ዓበይቲ። ኣይፎን ኒኒ። ደቂ ዓበይቲ ንቕጽል ስና ቪድዮና። ያው ደቂ ዓበይቲ፣ ኣነ ዘውዚ እኒአ ወዲ 10 ዓመት የጣዕመኒ ደቂ ዓበይቲ። እስካሁን ድማ ምንም ክናገር ኣይኽእል ደቂ ዓበይቲ። እስቲ ናብ ንዓለም ቦሻዕ ምፅእ ክንብል ተለና ስሪና ንምፃእ ደቂ ዓበይቲ። ዝኾነ ምስላል የለ ገና ንዓለም ቦሻዕ ክነግር፣ ንዓለም፣ ንዓለም ማለት እዩ። ዓለም ገፃ ተዚራትልኻ፣ መዓንኮራ ላላኻ ተዝናነ። ደቂ ዓበይቲ ንቐፅል እስቲ። ወዲ 10 ወዳት ደስ ዝበሎም ይግበሩ። እንታይ ይምልከታ ብዛዕባ ንብረተይ? ኣይምልከታን እዩ፣ ግን ፀለልቲ እዩ፣ ውሕዳ እዩ። ንዝውሕደ ሰብ ድማ ምንም ክትብል ኣይትኽእልን ኢኻ እዩ። ግደፍዮሞ ኣነ፣ ግደፍዮሞ ኣነ፣ ወላዲተይ ማለት ዝፈልጠኒ ይፈልጠኒ፣ ምሳይ ዘሎ ኣብዚ ዓዲ። ግደፍዮሞ ኣርባዕተ ሓሙሽተ ወዳት ብኦንላይን ኣብ ቲክቶክ ዘይፈልጦም፣ ኣብዚ እንኳን ኣብዚ ዘለኽዎ ዓዲ ብስነ ስርዓት እየ ዝፍለጥ። ኣነ ብስነ ስርዓት፣ ሕጅስ መዓዝያ ወፂያስ ክንሪኣ፣ መዓዝያ ናብ መስተ እናሰተየት ክንሪኣ፣ መዓዝያ ኣብ ደገ ወፂያ ናብ ሽሻ ቤት ክንረኽባ፣ መዓዝያ ኣብ ደገ ክንረኽባ ኢሎም ሲኦም ብጣዕሚ እዮም ጭነቖም። ግደፍዮማ ኣብዚ ኦንላይን ዘይፈልጦ ሰባት ክረኽቦም ብዙሕ ነገራት ሕማቕን ፅቡቕን ክገብር። ስለዚ ኣይትገደሰላ። ንዓኺ ጸሪፋትኪ ጽባሕ ንግሆ ድማ ሶሪ፣ ኣነ ክትባእስ ኣይደልን። ምስ ማን ክትባእስ? ኖ፣ ኖ፣ ኧረ በስመ ኣብ፣ ስዲ እያ። ኧረ፣ በቃ ስዲ ምዃና፣ ቢኮዝ ንዓይ ትፈልጠኒ እዛ ሰብ እዚኣ። ኧረ በስመ ኣብ፣ ኧረ ለርባዓተ ኣይደውል፣ ኣካውንት ኮፒ ገብራ እያ ትብል እዛ ሰብ እዚኣ ኣይትፈልጠኒ ንዓይ። ኣይትፈልጠኒ እያ። ስለዚ ኣይትገደሰላ እዛ እዩ። ጭራሽ ኣይውዕለይ። ኣይትገደሰላ። ኣነ ወላዲተይ ብጣዕሚ ተሰሚዕኒ። እዛ እዚኣ እኒኣ እስቲ ቆልዓ ስትሪና ንምፃእ እስቲ ደቂ ዓበይቲ፣ እስቲ እዛ እዚኣ እኒኣ ላይክ ይግባእ እዛ ቆልዓ እዚኣ። ይመስገን እዩ ሎምስ ቁሩብ ተለዊጠ፣ ትርጉም ስሩሕ ህይወት ጫፍ ጫፍ ፈሊጠ። ናብራ ክጥዕመኒ። ሕልፈ መዓርት ደናየ፣ መንበሪተይ ኩኒ መዲናየ። መዲና፣ መዲና። ደቂ ዓበይቲ ዘውዚ እኒአ ደርፊ ረኣኹም ጋዊ ዘክም እየ ደቂ ዓበይቲ እየ። ንቐፅል። እንታይ እዩ ዝግበር ዘሎ? ኣብ መቐለ እንታይ እዩ ዝግበር ዘሎ? ኣነ ለይፈለጥኩ። ናይ መን ፎቶ እዩ እኒኤስ ደቂ ዓበይቲ ረእይዎ እስቲ። ባልታዛር። መዓንጣ እዩ። ሕብስ ሕብሲ፣ ምስ ስርናየ፣ ኣለልኝ የሮ፣ ብተናህዶየ፣ በዓል ሽራብ ሰኣኒ፣ ሰኩዕ ሚዶየ። ያው ደቂ ዓበይቲ ኣነ እዛ እዚኣ ናይ ሳዕሲዐላ እየ ደቂ ዓበይቲ፣ እዛ ቲሸርት ግና የተዋሓጠትለይ። ኣታ ዘይትሙት ኣንስቲ እየ ዝገብሪ ዓለም። ምልከተኒ ድዩ ዓለም ቦሻ ሓቢብቲ? ሓረስታይ ክትምርዖ ድንኩላ ፋሕ እንዳበለት ክትውዕል ምስ ሓረስታይ ኣዝጎ። እተን ወለድና ከማን ቀጭ የምጻልና መጸሊኦኖ ዘይትኾን ኮይናተን እምበር። ሕጂ ርግጸኛ እየ ወዲ ኢሳያስ፣ ጓል ኢሳያስ ክትምርዖ ተዝበሃል ነይሩ፣ ካብ ሰማይ ዝወረደ እግዚኣብሔር ዝሃቦ ይመስላ። ኣነ ክቕርበ እምበልኳ። ኣነ ሚካኤል ኣቡ ኣነ ደክማ ኣለኹ። ንሳ ኣይኮነትን በደለኛ፣ ግን ናታ ክሲ ጽባሕ ናብ ደቀይ ከም ዝመጽእ እመኑ። መጸካ ገዛኻ ገለ ምስ ቆሪጾም ኣለዉ ሪኻ ዶ? ብናይ ኣርሲ ገሩ። ናብቲ ናይ ዴቮ ጉዳይ ክንኸድ ተለና ግን ኣነጋጋሪ ዛዕባ እዩ ኮይኑ ደቂ ዓበይቲ ስሪና ንምጻእ። ወ፣ ሰላም፣ ወ፣ ሰላም። ኣንታ ዴቭ ገና ተዛሪቡ እንደ ደኣ ሃሪሙ ኮይኖም ገለ ገለ ደኣ ንሃስ ክስዕስዕ እየ። ደስ ይለኒ። ዘይተሓዙ ተታሒዙ፣ ምስኪን ቆልዓ። እዋ፣ ፈልጥ እንዲ ደኣ፣ ለላዋን ኮን ፈልጦ እኳ ኢና እቲ ሚስጥር። እወ፣ ላዋ፣ ላዋ ፈልጦ እኳ ኢና። ሓድሽ ኮይኑ መጺኡ እምበር፣ ላዋ ሲ ዘይፈልጦ ጉዳይ ከምዛ ዘይፈልጥ ጉዳይ ኣነ እስኻ እንዳኣላ ገርሂ። ምሮ ጎደ እንደነሩ ላዋ፣ ምሮ ጎደ እንደነሩ። ተረዳኻኒ? ምሮ ጎደ እንደነሩ፣ ወይ ዳዊት ምሮ ጎደ እንደነሩ። እምበር ምስኪናይ ቆልዓ። ኣይፈልጥ እንዲ ኣነ፣ ካብ ቀደም እኮ ዝፈልጥ ሸላ ከይመጻኻ ከለኻ። ኣሳላት፣ ምስኪናይ ቆልዓ ብፍቕሪ ተጠላቒዩ ተግደፍዎ። ሪኻ የረ እቲ መዓኮርስ ይጎይ፣ ሰገነ ሪኣትካ ገለ በል፣ ይጎይ፣ እቲ መዓኮርስ ይጎይ፣ ሪኻ የረ? ሪኻ የረ ሸላ ዓርከይ፣ እቲ መዓኮርስ ይጎይ፣ ገለፍቲ ዓራት ሽዱዱዱዱዱዱ ይብል። እይ፣ ሪኻ የረ ደቂሱ ከሎ እያ፣ ደቂሱ ከሎ እኮ ኣሞ ከምኡ ቢሎም፣ ደቂሱ እዩ እኮ ኑሮ። ተሪኻያ፣ ሪኻያ ተኾንካ ማለት እዩ። ሪአያ እኮ። ብሓንቲ ቴሌፎን ብላን ብላምር ሪኻያ ድኻ? ኣነ ሶሪ፣ ዝረኣኻያ ንመስልና። ኣነ ዳርእየ እንዴ? ኣነ ዳርእየ እንዴ? ፈልጥ ነረ ቅድሚ ስታይ፣ ከምኡ ከም ዝመጽእ እዚ ንዛረብ ነርና ኢና፣ ተረዲኻኒ? ያው ደቂ ዓበይቲ ሰሚዕኹም ኢኹም፣ ንጎጆ ወሳኒ እውን ሪኦና እዩ ኢና ይብሎ እዚ ቪድዮ ዘውዝንዮ። ተተለቂቁ ብሓደ ኮይንና ክንሪኦ ኢና። ምንም ፍልይ ክልዮ እዚኣ ዜና እያ። ዴቮ ሶሊና ኣላ ማለት ደቂ ዓበይቲ ንቐጽል። ከምኡ እውን ናብቲ ናይ መጠረሻና ጉዳይ ክንኸድ ተለና ሞኒካን ዳህላክን እንታይ እዩ ሰይጣናዊ ስራሕ እየን ዝሰርሓ ዘለዋ። ገለገለ ቪድዮታት ላተለቀ ይርከብ ደቂ ዓበይቲ ሰሚዕና ንምጻእ እስቲ። ኤርትራውያን ኣሕዋት ኣብ ርሑቕን ቀረባ ትዛረብዮም ዘረባታት ብምስትውዓል ክትገብርዮም ከም ሓዊ ክላበወኪ ማለት እዩ፣ ከም ማንም ዜጋ ማለት እዩ። ምኽንያቱ እምነት ክቡር እዩ። እምነት ሰማያዊ እዩ፣ መሬታዊ ኣይኮነን። ኩሉ ግዜ ግን ህቡብነት ርዳእኩም የለን እምበር ነዞም ብዙሕ ፎሎወርስ ዘለኩም ህቡብነት። ስለዚ ነዚ ክቡር ሕብረተሰብ፣ ነዚ ኦርቶዶክስ ኣማኒ ሕብረተሰብና ብሓፈሽኡ ከም ኤርትራዊ ዜጋ ብዙሕ ጽቡቕ ነገራት ክህልወኪ ክኽእል ይኸውን። ተዘናግዕ መንእሰያት፣ ተጻወቲ፣ ተስሕቂ ትኾኒ ትኽእሊ፣ ግን ስምዒታትኪ ተቋጻጺርኪ፣ እዚ ሎሚ ሰማይ ሰቒልኪ ዘሎ ሕብረተሰብ ንዓኺ ንመሬት ንምውራድ እውን ከም ዝሸግር ክትፈልጢ ክትክእሊ ኣለኪ። ያው ደቂ ዓበይቲ ኢና ሎማዓንቲ ቪድዮና እዚ ይመስል ነይሩ። ቀጻሊ ብኻልእ ሽካም ንራኸብ። ሰብስክራይብ ና ላይክ ምግባር ከይትርስዑ ኢኹም ደቂ ዓበይቲ። ረሲዐያ ሳውዚኣኛ ቪድዮ ለዮ ላዕፋ ችግር የብለይ። ኣብ መእተዊ ቪድዮና ክንውላዕ ኢና ደቂ ዓበይቲ። ይሞች።